راديو إيرنا ዕለታዊ ዜና ኣብ ዝበዝሐ ክፋል ኤርትራ ዝሓለፈ ወርሒ ዝረኣየ ነሳት 3 ሰሙን ዝቐጸለ ምቁራጽ ሓይሊ ኤሌክትሪክ ብተዛማዲ ተፈቲሑ እኳ እንተነበረ ካብ ዝሓለፈ ሰሙን ጀሚሩ ናብ ዝነበሮ ጸልማት ተመሊሱ ከም ዘሎ ምንጭታት ሬድዮ ኤርና ሓቢሮም። ህዝቢ ከም መጥሓን እኽልን ካልእ ብኤሌክትሪክ ዝሰርሕ ኣገልግሎታትን ንምርካብ ከርተት ክብል ይረአ ምህላው እቶም ምንጭታት ኣረጋጊጾም። ኣብ ኤርትራ ንዝሓለፈ ልዕሊ 20 ዓመታት ብተደጋጋምን ንሰሙናት ክሳብ ኣዋርሕ ዝጸንሕን ምቁራጽ ኣገልግሎት ኤሌክትሪክ ንቡር ተርእዮ ካብ ዝኸውን ዓመታት ኣቝፂር እዩ። ብተደጋጋሚ ዘቋርጽ ዘሎ ሓይሊ ኤሌክትሪክ ብቴክኒካዊ ጸገም ስለ ዝኾነ ሕጂ ዳርጋ ተፈቲሑ እዩ ዝብል ጓስጓሳት ኣብ ሰሚናራት ክወሃብ ድሕሪ ምጽናሕ እዩ ዳርጋ መላእ ኤርትራ እንደገና ናብ ጸልማት ተመሊሱ ዘሎ። እዚ ኣብዚ እዋን ዝደጋገም ዘሎን ንሰሙናት ዝቕጽልን ምቁራጽ ኣገልግሎት ኤሌክትሪክ ንህዝቢ ካብቲ ንኤርትራ ብቐጥታ ዝጸሉ ዘሎ ህልው ኩነታትን እዋናዊ ሓበሬታን ንምርሓቑ ተባሂሉ ብመደብ ዝትግበር ዘሎ ክብል እዮም እቶም ነዛ ሓበሬታ ዝለኣኹ ምንጭታት ግምታቶም ዝህቡ። ኣብ ግጥማት ኩዕሶ እግሪ ማእከላይን ምብራቕን ኣፍሪቃ ሴካፋ ንምስታፍ ካብ 2006 ክሳብ ዝሓለፈ ሰሙን ናይ 2021 በብእዋኑ ዝወፁ ብውሕዱ 64 ተጻወትቲ ኩዕሶ እግሪ ኤርትራ ዕቑባ ንምሕታት ኣብ ወፃኢ ሃገራት ተሪፎም። ኣብ ዩጋንዳ ትሕተም ጋዜጣ ዴይሊ ሞኒተር ኣብ ናይ ቀዳም 6 ሕዳር ሕታማ ንዓመታት ዝቐጸለ ተግባር ምስዋር ኤርትራውያን ብዝብል ኣርእስቲ ኣብ ዘስፈረቶ ዓንቀጽ ዝሓለፈ ሰሙን 5 ኣባላት ናይታ ኣብ ዩጋንዳ ውድድር ሻምፒዮን ኩዕሶ እግሪ ሃገራት ሴካፋ ደቂ ኣንስትዮ ትሕቲ 20 ዓመት ዝቕነየት ምስዋርን ኣብ ታሪኽ ኩዕሶ እግሪ ኤርትራ ሓድሽ ተርእዮ ከም ዘይኮነ ገሊጻ። እታ ጋዜጣ ኣብ ዘስፈረቶ ዝርዝራት መሰረት ኣብ 2006 4 ተጻወትቲ ናይታ ኣዝያ ዕውትቲ ክለብ ዝነበረት ቀይሕ ባሕሪ ብድሕርቲ ብክለብ ታስከር ብድምር ውፅኢት 4-1 ዝተሳዕረትሉ ግጥም ሻምፒዮንስ ሊግ ካፍ ኣብ ከተማ ናይሮቢ ኬንያ ተሪፎም። ኣብ ወርሒ ታሕሳስ 2007 ፍርቂ ደርዘን ተጻወትን ሓለፍትን ናይታ ኣብ ውድድር ሴካፋ ኣብ ልዕሊ ዩጋንዳ 3-2 ዝተዓወተት ሃገራዊት ጋንታ ኤርትራ ኣብ ታንዛንያ ዕቑባ ሓቲቶም። ተደጋጋሚ ምትራፍ ተጻወትቲ ዘሰናበዶ መንግስቲ ኤርትራ ኣብ ኣህጉራዊ ግጥማትን ውድድራትን ንዝግበር ጽምዶ ክስረዝ እኳ እንተተገደደ ኣህጉራዊ ፌደሬሽናት ብዝገበራሉ ጸቕጥታት ውሳኒኡ ንኽልውጥ ተቐሲቡ። ይኹን እምበርቲ መንግስቲ ኣባላት ሃገራዊት ጋንታ ኤርትራ ኮይኖም ክገሽኑ ዝተመርጹ ተጻወትቲ ቅድሚ ካብ ሃገር መውፅኦም ከም ውሕስነት ክሕዝዎ ዝተሰልዐ መጠን ገንዘብን ወሓስ ኣባል ስድራን ከመዝግቡ ከም ቅድመ ኩነት ብምቕማጥ ዞባዊ ግጥማት ክቕጽል ወሲኑ። እዚ ቅድመ ኩነት እዚ ካብ ሃገር ናይ ምውፃእ ዕድል ንዝረኸቡ ተጻወትቲ ኩዕሶ እግሪ ኣብዚ ዝኸድዎ ካብ ምትራፍ ኣይዓንቀጾምን። ኣብ 2009 ኣብ ናይሮቢ ኬንያ ካብ ዝተገብረ ውድድር ሲኒየር ቻሌንጅ ካብ ሴካፋ ሓደ ኣሰልጣንን ሓደ ሓላፊ ሃገራዊት ጋንታን ጥራይ ናብ ሃገሮም ክምለሱ እንከለዉ 13 ተጻወትቲ ግና ተሰዊሮም ድሕሪ ምጽናሕ ኣብ ዝቐጸለ ዓመት ናብ ከተማ ዳር ኤሰላም ብምቕናዕ ዕቑባ ሓቲቶም። ኣብ 2012 ሃገራዊት ጋንታ ኤርትራ ኣብ ከተማ ካምፓላ ዩጋንዳ ኣብ ውድድር ሲኒየር ቻሌንጅ ካብ ሴካፋ ንምጽዋት ኣብ ዝቐነየትሉ ኣዝዩ ጽኑዕ መምርሒታት ኣብ ግብሪ ውዒሉ ተጻወቲ ክሳብ 150,000 ናቕፋ ከም ዋሕስ ከትሕዙ እኳ እንተተገደዱ ኣብዚ እውን 17 ኣባላት ናይታ ሃገራዊት ጋንታ ኣብታ ሃገር ተሪፎም ናይ ዕቑባ ሕቶ ቕሪቦም። ኣብ 2015 10 ተጻወትቲ ሃገራዊት ጋንታ ኤርትራ ኣንጻር ቦትስዋና ግጥም መጻረይን ዋንጫ ዓለም ድሕሪ ምክያዶም ናብ ሃገሮም ኣይተመልሱን። ኣብ 2019 እውን ብተመሳሳሊ 5 ተጻወትቲ ሃገራዊት ጋንታ ኤርትራ ትሕቲ 20 ዓመት ኣንጻር ኬንያ ግጥም ፍርቂ ፍጻሜ ቅድመ ምስላጦም ኣዕሪፎምሉ ካብ ዝነበሩ ኣብ ዩጋንዳ ከተማ ጂንጃ ዩጋንዳ ዝርከብ ሆቴል ተሸሪቦም። ዝሓለፈ ሰሙን ድማ 5 ኣባላት ናይታ ኣብ ዩጋንዳ ኣብ ውድድር ሻምፒዮን ኩዕሶ እግሪ ሃገራት ሴካፋ ደቂ ኣንስትዮ ትሕቲ 20 ዓመት ዝተሳተፈት ሃገራዊት ጋንታ ኩዕሶ እግሪ ኤርትራ ኣብ ከተማ ጂንጃ ካብ ዝርከብ መዕረፎ ሆቴል ተሰዊረን ብፖሊስ ይህደን ኣለዋ። ካብ ሃገር ወፃኢ ጌሸን ናብ ዞባዊ ግጥማት ናይ ምስታፍ ውሕድ ዕድል ዝጸንሐን ደቂ ኣንስትዮ ተጻወትቲ ሃገራዊት ጋንታ ኩዕሶ እግሪ ኤርትራ ብእኩብ ዕቑባ ንምሕታት ክተርፋ እዚ ናይ ዝሓለፈ ሰሙን ፍጻሜ ናይ ፈለማ እዩ። ብቐዳማይ ሚኒስተር ሼኽ ሰባሕ ኣልኻልድ ኣልሰባሕ ዝመራሕ መንግስቲ ኩዌት ብፍቓዱ ስልጣኑ ክሓድግ ከም ዝወሰነ ኣፍሊጡ። እቲ መንግስቲ ስልጣኑ ንምሕዳግ ብሶኒ 8 ሕዳር ናብ ኣሚር ኩዌት ሼኽ ናውፍ ኣልኣሕመድ ኣልሰባሕ ወግዓዊ ደብዳቤ ከም ዘቕረበ ሓቢሩ። ኣሚር ኩዌት ንውሳኔቲ መንግስቲ ክቕበል ድዩ ኣይፋሉን ዛጊታ ኣይፍለጠን። መንግስቲ ኩዌት ስልጣኑ ንምሕዳግ ዝወሰነሉ ምኽንያት ተቃወምቲ ዝኾኑ ኣባላት ባይቶታ ሃገር ብኣተኣላለያ ምክታእ ለበዳ ኮሮና ቫይረስን ብልሽውናን ክስታት ስለ ዘቕረቡሉ እዩ።
እቲ መንግስቲ ክሳብ መወዳእታ 2022 ዝጸንሕ ከም ዘይክሰስ ውሕስነት ዝህብ ሕጋዊ መብጽዓ እኳ እንተተኣትወሉ ኣብ መንጎ ኣባላት ባይቶ ፍሕፋሕ ስለ ዝፈጠረ ስልጣኑ ንምሕዳግ ከም ቀዳማይ ምርጫ ኣቕሪብዎ ኣሎ። ኣብዚ ዓመት እዚ ጥራይ ንካልኣይ እዋኑ ስልጣን ንምሕዳግ ዝውስን ዘሎ መንግስቲ ኩዌት ኣቐዲሙ ዘቕረቦ ደብዳቤ ዝለዓለ ስልጣን ሃገር ብዝውንን ኣሚር ኣሰሓብ ተቐባልነት ኣይረኸበን። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. راديو إرنا ناصع دمص إرتراويان مرصات عنقصات أتولداب كاب 1941 كساب 1991. إذاعة إرنا الدولية صوت أريتري مستقل. راديو إرنا ناصع دمص إرتراويان إسياويانن إيروباويانن ሰባት ብልማድ ምዝራቦም ዓለም ኢሎም ዝሰሚዎስ ነቲ ዘይፈልጥዎ ወይስ ነቲ ተፈልጠ ቦታ ከም ዝኾነ ንፈልጥ ኢና። ንኣብነት ነቶም ቀዳሞት ኤሮጳውያን ዓለም ኣብቲ ጂብልተራት ዝበሃል ኣብ መንጎ ስጳንያን ኣፍሪቃን ዝርከብ መተሓላለፊ ወይስ ጸቢብ ዝውዳእ ማለት ንሱ ወሰኑ ከም ዝኾነ መሲሉ ይረአዮም ነበረ። በዚ ምኽንያት ዝኳ ብዙሓት ካብቶም ቀዳሞት ነገሥታት ኤሮጳ ክሳዕ እስጳንያን ተዝገዝኡስ ንግዝኣተይ ፀሓያይቲ ዓርቦን እናበሉ ይፍክሩ ነበሩ። ነቶም ቀዳሞት ግሪኻውያን እውን ለባማትን ፈላጣትን ዝበሃሉ ነይሮም ክነሶም ኪንዮዛ ንሳቶም ኢትዮጵያ ኢሎም ዝሰሚዋ ዝነበሩ ሃገርስ ካልእ መሬት ከም ዘሎ ኮይኑ ኣይስምዖምን ነበረ። ኣሜሪካን ኣውስትራልያን ይትረፋ ተን ጥንታውያን ዝበሃላ ኤስያን ኣፍሪቃን እኳ በቶም ጥበበኛታት ዝበሃሉ ኤሮጳውያን ኣጸቢቐን ከይተፈልጣ ይነብራ ነበራ። ነዚ ብሩህ ኣብነት ዝኾነና እኳ ኣብ ወንጌል ሉቃስ ምዕራፍ 2 ከምዚ ዝብል ቃል ነንብብ። ወኮነ በውእቱ መዋእል ወፅአ ትእዛዝ እምሃበ ቄሳር ንጉስ ከም ሓፀያፍ ኩሉ ዓለም። በቲ ግዜያቲ ኩሉ ዓለም ክትፀሓፍ ዝእዝዝ ትእዛዝ ካብ ንጉስ ቄሳር ወፅአ። እቲ ወንጌላዊ ሉቃስ ዝዛረበሉ ዘሎ ቄሳር ኣብዚ ሽዑ ዝገዝእ ዝነበረ ንጉስ ወይስ ሓፀይ ሮማ እዩ። በቲ ግዜቲ ሮማውያን ክሳዕ ምስሪ፣ ክሳዕ ማእከላይ እስያ፣ ክሳብ ደቡባውን ምዕራባውን ኤሮጳ ይገዝኡ ነበሩ። ግናኸ ምንም እኳ ከምኡ እንተኾነ ንምልእቲ ዓለም ይገዝኡ ነበሩ ክበሃልስ ዘይከኣል እዩ። መንግስቲ ሮማ ኣበይ ከም ዝነበረ ወሪኡ ዘይብሎም ህዝብታት ከም ዝነበሩ እውን እተረጋገጸ እዩ። ግናኸ ኣቐደማ ቢለ ከም ዝበልክዎ እቶም ቀዳሞት ሰባት ነቲ ዝርእይዎን ነቲ ዝፈልጥዎን ምድሪ ኢሎም ብስም ሙሉእ ዓለም ዝሰሚዎ ዝነበሩ እሞ ወንጌላዊ ድማ በቲ ዝጸንሖ ልማድ ብዛዕባ መጽሓፍ ሙሉእ ዓለም ይዛረብ። በዚ መገዲ እዚ ግብፃውያን ንሙሉእ ዓለም ይገዝኡ ከም ዝነበሩ ኮይኑ ተሰምዖም። ከምኡውን ንባቢሎናውያን ንሙሉእ ዓለም ዝገዝኡ ዝነበሩ ኮይኑ ይስምዖም ነበረ። እምበኣር እቲ ቀዳሞት መንግስታት ዝትንስኡሉን ዝወድቁሉን ዝነበሩ ናይ ዓለም ንብረት ጭውነት መበቆል ኮይኑ ዝሕሰብ ቀዳማይ ዓለምስ እቲ ብግብፃውያን፣ ብባቢሎናውያን፣ ብኣሶራውያን፣ ብፍንቃውያን ዝግዛእ ዝነበረ ወይስ እተገዝአ ዓለም እዩ። እዚ ዓለም እዚ ብድሕሪ 3000 ኣቢሉ ዝኣክል ዓመት እናኣረገ ህዝቡ እውን እናሓመቐን እናፀነተን ከደሞ ንዕኡ ካልእ ሓድሽ ወለዶ ክትከኦ ጀመረ። ንሱ ድማ ኢንዶ ኤሮጳዊ ዝበሃል ወለዶ እዩ። እዚ ሓድሽ ወለዶ እዚ ቀዳማይ መደበሩ ኣብ ጥቓ ገምገማት ባሕሪ ካስፒዮ ነበረ። ቀፂሉ ግን ንምልእቲ ኤሮጳ ጥራይ ዘይኮነስ ነዘን ሎሚ ብስም ናይ እንግሊዝ ህንዲ ዝፅውዓ ሃገራት እናዓመመን ከደ። ኢንዶ ኤሮጳውያን ከም ሰማውያን ጸዓዱ ነበሩ፣ ግናኸ ቋንቋኦም ካልእ ነበረ። እዚ ናይ ሎሚ ናይ ኤሮጳውያን ቋንቋ ብጀካቲ ደቂ ወንጌርያ ዝዛረብዎ ካብ ኢንዶ ኤሮጳውያን ተወርሰ እዩ። ንሳቶም ብስም ኣርያን ከዓ ይስመዩ እዮም። ኣርያን ማለት ጭዋ ወይስ ብወለዱኡን ብግብሩን ዓብይ ሰብ ማለት እዩ።
ኣቐድማ ቢለ መልኪትዮ ከም ዘለኹ ኢንዶ ኤውሮጳውያን ቅድም ኣብ ወሰናስን ባሕሪ ካስፒዮ ይነብሩ ነበሩ። ድሓር ግን ዝሰፍሐን ዝጐልጐሎም ቦታ ደልዮም ድንኳናቶም ጠቕሊሎም ጉዕዞኦም ጀመሩ። ገሊኣቶም ናብ ኣኽራን እስያ ናብ ኢራን ኣቢሎም ገዓዙ። ገሊኣቶም ከዓ ንፀሓይ እናተኸተሉ ኣብ ጐላጉላት ኤውሮጳ ፋሕ በሉ። ንግዚኡ ምእንቲ ኸይገፍሓና ብዛዕባ እቲ ብዛራቱ ስራ ተመሪሑ ንፈለገ ኢንዶ ከተማ ተኸቲሉ ክሳዕ ባሕሪ ዝወረደ ኣርያዊ ወገን ንዛረብ። ካብዚ ወገን እዚ ገሊኣቶም ኣብ ምዕራባዊ ኤስያ ኣብ ማእከል ደቂ ፐርስያን ደቂ መድያን ተቐመጡ። ቅድሚ ልደተ ክርስቶስ ብ700 ዓመት ኣቢሉ ቂሮስ ዝበሃል ንጉስ አንሻን ብዙሕ ሰልጠነ ንምዕራባዊ ኤስያን ንሃገር ግብፂ እውን ደሪቡ ገዝአ። እዞም ኢንዶ ኤውሮጳውያን እናሰልጠኑን እናደፍኡን ከዱ ንብዙሓት ሃገራትን ወገናትን ገዝኡ። ክብሉ ግና ገለ ማይት ዓመታት ዝኣክል ቅድሚኣቶም ተሰዲዶምሲ ነዛ ሎሚ ግሪክ እትበሃል ዘላ ሃገርን ንደሴታት ኤጅዮን ሒዞም ዝጸንሑ ካልኦት ወገን ኢንዶ ኤውሮጳውያን ነዊሕ ዓመታት ዝደንጎዮ ውግእ ተላዕለ። እዚ ነዊሕን ብርቱዕን ውግእ እዚ እተን ሰለስተ ውግእ ደቂ ፐርስያን ደቂ ግሪክን ብዝብል ስም ወይስ ያታ ተፈሊጡ ይነብር ኣሎ። በዘን ሰለስተ ውግእ እዚኣተን ዳርዮስን ሰርፀን ዝበሃሉ ነገስታት ፐርስያ ንሰሜናዊ ሃገር ግሪክ ወረርዋ። ክሳዕ ኤውሮጳ ኣቢሎም እውን ተቐላቐሉ። ግናኸ እቲ ንኤውሮጳ ንምሓዝ ተባሂሉ እተማሃዘ ምህዞ ብዙሕ ኣሳልጦ ክረክብ ኣይከኣለን። ብምኽንያት ባቡራት ግሪክ እውን ኣበርዒኑ ክተርፍ ተገደደ። ናይ ባሕሪ ባቡራት ግሪክ ነቲ ቀለብን መሳርያን ዘሳግር ዝነበረ ጉዕዞታት ሰራዊት ፐርስያ እናቋረፁ ናብ መደበሩ ክምለስ ገደድዎ። ከምዚ ዝበለ ውግእ እቲ መንጎታ ሽማግለ መምህር ማለት ኣብ መንጎ እስያን ኣብ መንጎታ ሓዳስ ተመሃሪት ማለት ኣብ መንጎ ኤውሮጳን እተገብረ ቀዳማይ ውግእ ተባሂሉ ይስመዕ። ብዝመጽእ ዓንቀጸይ ከዓ እቲ በዚ ግዜ ዝተጀመረ ናይ እስያን ናይ ኤውሮጳን ውግእስ ከመይ ኢሉ ክሳዕ ሎሚ ይቕጽል ከም ዘሎ ከመልክት እየ። ሰሙናዊ ጋዜጣ ቁፅር 322 ዕለት 4 ወርሒ 11 1948 እዚ ሬድዮ ኤረና ድምፂ ራድዮ ኤረና እዩ። ባሕር ኤጀዮ መተሓላለፊ ንብረት ጭውነት። ባሕር ኤጀዮ ዝበሃል ኣብ መንጎ ቱርክን ግሪክን ደሴት ቅሬጥስን ዝርከብ ባሕሪ እዩ። ኣብዚ ባሕሪ እዚ ብዙሓት ደሴታት ይርከባ። ደሴታት ባሕር ኤጀዮ ኸ ይበሃላ። ካብኣተን ዶደኒካዝ ብዝብል ስም እተፈልጣ 12 ደሴታት ኣለዋ። ዶዶካኒዝ ክሳዕዛ ካልይቲ ውግእ ዓለም ብኢጣልያ ይግዛኣ ነበራ። ሎሚ ግና ናብ ግሪክ ተመሊሰን ኣለዋ። ሃይንሪሽ ሽሊማን ዝስሙ ሊቅ ጀርመናዊ ገና ቆልዓ ከሎ ኣቡኡ ብዛዕባ ብዙሓት ናይ ጥንቲ ከተማታት የዘንትወሉ ነበረ እሞ ካብ ናይ ካልኦት ከተማታት ዛንታስ እቲ ናይ ከተማ ትሮያ ዛንታን ጽውጽዋይን ኣዝዩ ባህ የብሎ ነበረ። ፈጺሙ ንልቡ ስለ ዘዘንበሎውን ነዛ ከተማ እዚኣ ከይረኸብኩ ከቶ ኣይከዓርፍን እየ ዝብል ሰዓት ሓደሮ። ነዛ ሃረርታን ዕላማን እዚ ዝኸውን ገንዘብ በብሒዶት ከዋህለል ጀመረ። ንመገሻን ንዕዮን ዝሕግዞ ገለ ሒዶት ገንዘብ ብዝዓቆረ ድማ ናብቲ ከተማ ትሮያ ተሰሪሓትሉ ተባሂሉ ዝሕሰብ ቦታ ናብ እስያ ንእሽቶ ነቐለ። ሽሊማን ካብቲ ሊቅነቱ ወይ ስፍልጠቱ እቲ ሃረርትኡ ይዓቢ ነበረ እሞ ኣብ ምድላይን ኣብ ነግፈረግን ብዙሕ ግዜ ከየሕለፈ ኣብታ ኣዳራሽ ንጉስ ትሮያ ተሰሪሕዋ ዝነበረ ተባሂላ ትሕሰብ ቦታ ምኹዓት ጀመረ። ነታ ዚናፍቓ ዝነበረ ከተማ እውን ረኸባ። እረ ቅድሚኣ ተሰሪሓት ትበሃል ካልእ ከተማ እኳ ረኸበ። በጀካ ናይተን ዝረኸበን ጥንታውያን ከተማታት ዑና ማለት እምንን ሓመድን ኣዝዩ ዝኸበረ መዛግብ ከምኡውን
ግሪኻውያን ከይተረፉ ዘይፈልጥዎ ዝነበሩ ኣቑሑ ረኸበ። ከምዚ ዝበለ ጥንታዊ ምስክር ከዓ ቅድሚ እቲ ናይ ከተማ ትሮያ ውግእስ 1,000 ኣቢሉ ዝኣክል ዓመት ኣብ ገማግም ባሕሪ ኤጀዮ ናይ ካልእ ህዝቢ ንብረትን ጭውነት ስልጣኔን ከም ዝነበረ የረድእ። ከምቲ ዝበለ ዕብየት ግና በቲ ትምህርትን ንብረትን ጭውነትን ዘይፍለጥ ዝነበረ ቀዳማይ ህዝቢ ግሪኽ ተደምሰሰ። ናይ ግሪኽ ጽውጽዋይ ብዛዕባ እቲ ህዝብቲ ወይስ ብዛዕባቶም ሰባት እኦም ክዝረብ ከሎ ብፍልጠቶምን ብጥበቦምን ጥራይ ዘይኮነስ ብግዝፈት ኣካላቶምን ብሓይሎምን ከዓ መስተንክር ዝኾኑ ነበሩ ይብሎም። ብዛዕባ ሓይልን ቅልጽምን ክዛረብ ከሎ ከም ኩዕሶስ ብኩርቢታት ይሰናደው ነበሩ ይብሎም። ነዚ ንሳቶም ዝሓደግዎ ናይ ከተማታቶም ቀጽሪ እንተርእኻስ ናብዚ ጽውጽዋይ ግሪኽ ብዛዕባ እዚኣቶም ዝብሎ ብሓቂ ዘተሓሳስብ ኮይኑ ይርከብ። ብዕዮ ንግድ ዝደንፍዑ ንምብራቕን ንምዕራብን ብንብረት ጭውነት ማእከሎት ኮይኖም ዘሰማምዑ ብሉጻት ባሕረኛታት ነበሩ። ብሳላኣቶም እተን ናብ ወገን ምብራቕ ኣቢለን ዝጥምታ ዓድታት ወይስ ሃገራት ኤሮጳ እናሃብተማን እናተምሃራን ከዳ ጭውነቶምን ስልጣኖምን ሃብቶምን 1,000 ኣቢሉ ዝኣክል ዓመት ጸንሐ። ኣብ ወስናስን ደሴት ቀሬጥስ እውን ዓበይቲ ከተማታት ሰሪሖም ነበሩ። ካባታትን ሓንቲ እኳ ክኖስ ትበሃል ነበረት። ኣዳራሻቶም ብመዘወር ብዝመሓላለፍ ማይን ብግዜ ቁሪ ዋዒ ብዘተሓላለፍ ብልሓትን እተሰለመ ካልእ ናይ ጣዕሚ ወይስ ናይ ብዙሕ ምቾት ነገራት ከዓ ዝመልኦ ነበረ። ኣዳራሽ ንጉስ በቲ መሳልሉን በቲ ኣዝዩ ዝዓበየ ግብሪ ዝወደቐሉ ዝነበረ ሰፋሕቲ ክፍልታቱን እተፈልጠ ነበረ። እቲ እኽልን ዘይትን ነቢትን ዝዕቀበሉ ዝነበረ ኣብ ትሕቲ ምድሪ ቤት ዝርከብ ክፍልታት ከዓ ክሳዕ ክንደቲ ዝሰፍሐን እተሓላለኸን ስለ ዝነበረ ግሪኻውያን ላብሪንቶ ኢሎም ጸውዕዎ። ናይ ኤጀዮ መንግሥት ሓፀይ ከም ዝነበረ ሃብቱን ጭውነቱን ጥበቡን ዝዓበየ ምንባሩ እተረጋገጸ እዩ። እቲ ኣውራብ ምኽንያት ምውዳቑን ምጥፋኡን ግና ብርግጽ ክፍለጥ ኣይከኣልን። ኣቐዲመ መልኪትዮ ከም ዘለኹ እቲ ምስ ቀዳማይ ህዝቢ ግሪኽ ዝግበር ዝነበረ ዓበይትን ነዊሕን ውግኣት ከይኮነ ኣይተርፍን። ግናኸ ብርግጽ ክፍለጥ ኣይከኣልን። ከም ብዙሕ ካልእ ዓበይቲ ነገራት ነዚ እውን ዓብዪ ምስጢር ኣጐልቢቦ ይነብር ኣሎ። ቀረጥሳውያን ከዓ ናይ ምጽሓፍ ጥበብ ይፈልጡ ነበሩ። ክሳዕ ሎሚ ግና ነቲ ጽሕፈቶም ከንብቦን ክትርጉሞን ዝኸኣለ የልቦን። ናይ ቀረጥሳውያን ዛንታ በቲ ደቂ ደሴታት ኤጀዮ ዝሓደግዎ ንብረት ኢድ ጥራይና ክንፈልጦን ክንግምቶን ንኽእል። ንደሴት ቀረጥስ ዝወረሩ ንጭውነታውን ዘዕነዉ ካብ ጎላጉላት ኤሮጳ ዝገስገሱ ጭውነት ዘይነበራቶም ሕዝብታት ከም ዝኾኑ ይምሰል። ንሳቶም በዚ ዘመና ግሪኻውያን ይበሃሉ። ግናኸ ግሪኻውያን ክንብል ከሎና ቶም ቀዳሞት ግሪኻውያኖም እምበር ቶም ንሳቶም እውን ፍልጠት ጥበብን ዓብዪ ንብረት ጭውነትን ዝሓደጉ ዳሕረዎት ግሪኻውያን ኣይኮኑን። ሶሙናዊ ጋዜጣ ቁጽሪ 323 11 ወርሒ 11 1948 እዚ ሬድዮ ኤረና ድምፂ ራድዮ ኤረና እዩ። ብዛዕባ ግሪኻውያን ግንብታት ባቢሎን እንካብ ዝስራሕ 1,000 ኣቢሉ ዝኣክል ዓመት ብዝሓለፈ እቲ ሃሙራቢ ዝበሃል ጠቢብ ንጉስ ባቢሎን እንካብ ዝመውት ሓያሎ ዘበናት ብዝሓለፈ ኣብ ኣውራጃታት ፈለገ ዳኑብዮ ማለት ምብራቃዊ ኤሮጳ ዝነብሩ ነገዳት ወይስ ንኣሽቱ ህዝብታት ሰፈራቶምን ኣጓድኦምን ኣፍሪሶም ሳዕርን ማይን ዝርከቦ ጐላጉላት ክደልዩ
ናብ ደቡብ ኣቢሎም ተጓዕዙ። ብያታ ደቂ ደውካሊንን ፒራን እዮም ዝበሃል። እዞም ወለዲ እዚኣቶም ከምዚ ንሕና ብዛዕባ ስድራ ኖህ ነዘንትዎ ዛንታ ብድሕሪ ማይ ኣይሂ ኣብዛ ምድሪ ዝነበሩ ማለት ካብ ማይ ኣይሂ ዘምለጡ ንስታቶም ጥራዮም ይበሃል። ገሊኣቶም ጸሓፍቲ ዛንታ ደቂ ግሪኽ በዓላቶም ጽሒፎሞ ከም ዘለዉ እቶም ቀዳሞት ግሪኻውያን ቁም ነገርን ጠገለን ዘይነበራቶም ነሬሳ ጸላእቲ ከም ገንቢ ኣድገ በቕሊ ኣብ ፈቐድኡ ዝድርብይዎ ብኣዝዩ ድሕር ዝኾነ ንብረት ዝነብሩ ሰባት ነበሩ። ናይ ጎረቤት ፍቕርን ኣኽብሮን ከቶ ይነበሮምን እሞ ነቶም ዝጸልእዎም ዝነበሩ ጎረባብቶም ነቶም ብቕድሚኦም ኣብ ደሴታት ግሪኽ ዝቕመጡ ዝነበሩ ብዘይ ምሕረት ይቐትልዎም፣ ንቖልዓ ሰበይቶም ከዓ ከም ባሮት ይገዝእዎም ነበሩ። ግናኸ ኣብቲ ፍሑኽ እናበሉ ዝወርዎ ዝነበሩ ኣኽራን ሃገር ግሪኽ ኮይኖም ንዕርድታት ደቂ ደሴታት ኣጀዮ ብምርኣይ ጥራይ ብዙሕ ይፈርሁ ነበሩ ይበሃል። ንከተማታቶም ክዕንዉ፣ ንሃብቶም ክዘምቱ፣ ናታቶም ከዓ ከቐትሉን ከኣስሩን ኣይምጸልኡን። ግናኸ እቲ ዝነበሮም ዋልታን እምንን መሳርያ ጽንጽሕለን ኣባትርን ምስ ናይ ደቂ ደሴታት ኤጀዮ ናይ ሓጺን መሳርያ ውግእ ከም ዘይቃወም ስለ ዘስተውዓሉስ ኣብ ማዕዲዋቶም ካብ ምጥማት ኣይሓለፉን። ካብ ለሰ ናብ ለሰ ካብ ጐልጐል ናብ ጐልጐል ሰፈራቶም እናለዋወጡ ሓያሎ ዘመናት ኣሕለፉ። ግናኸ ውዒሉ ሓዲሩ እቲ ዙሮቶም ኣቋረጸ። ንሳቶም እውን ነባሪ ዝኾነ ምቕማጥ ሓዙ እሞ ከምዚ ኢሉ ናይ ሃገር ግሪኽ ንብረት ጭውነት ተጀመረ። እቲ ብዕዮ ማሕረስ ወይ ብዕዮ ጉስነት ከብቲ ዝነበረ ወዲ ግሪኽ በብቑሩብ እናገበረ ምስ ደቂ ደሴታት ኤጀዮ ክላለ ናይ ንግድን ናይ ትምህርትን ምረኻብ ከዓ ምሳቶም ከቋራኒ ጀመረ። ንፉዑን ጸዓተኛን ተማሃራይ ኮይኑ ድማ ብቕልጡፍ ብዙሕ ነገራት ተማህረ። እቲ ኣቐዲሙ ተማሃሮ ነገራት በቲ ደቂ ደሴታት ኣጀዮ ተሰርሐ፣ ንሳቶም እውን ብጊድኣቶም ካብ ባቢሎናውያን ተማህርዎ መሳርሒ ጌርካ ምዕያይ ነበረ። ግሪኻውያን ቀጺሎም ብጀላቡን ብመራኽብን ምዝዋርን ምዕያይን ተማህሩ። እረ ቐልጢፎም እኳ ደኣ ናቶም መራኽብ ክሰርሑ ከኣሉ። ምስ ደቂ ደሴታት ኤጀዮ ምቅድዳም ምጅማር እውን ኣይደንጐዩን። ነቲ ካባታቶም ክመሃርዎ ዝኽእሉ ጥበባት ኩሉ ብዝተማህርዎ ድማ ከመይ ገይሮም ንደሴታቶም ሓደጋ ክወድቅወን ከም ዝኽእሉ ክባላሓቱ ጀመሩ። ንኹለን ደሴታት ኤጀዮ በብሓንቲ ንመሓዘን ከዓ ብዙሕ ኣይደንጐዩን። ብ1500 ቅድሚ ልደተ ክርስቶስ ኣቢሉ ነታ ክኖሶ ትበሃል ዓባይ ከተማ ወረርዋ። ብድሕሪ 10 ኣቢሉ ዝኣክል ዘበን ድማ ናይ ምልኣተ ሃገር ግሪኽ፣ ናይ ኩለን ደሴታት ኤጀዮ፣ ናይተን ኣብ ገማግም ባሕሪ ዝርከባ ኣውራጃታት ንእሽተይ ኤስያ ገዛእትን ናበይትን ኮኑ። እታ ትሮያ ትበሃል ናይቲ ቀዳማይ ጭውነትን ሃብትን መደበር ብ100 ቅድሚ ዓመተ ምህረት ፈረሰትን ዓነወትን። በዚ ከምዚ ዝበለ ኩነታት እውን እቲ ናይ ኤውሮጳ ዛንታ ተጀመረ። ሰሙናዊ ጋዜጣ ቁጽሪ 325 5 ወርሒ 11 1948 እዚ ሬድዮ ኤረና ድምፂ ራድዮ ኤረና እዩ። ንብረት ቀዳሞት ከተማታት ግሪኽ። በዚ ጊዜ ዝንነብር ዘለና ደቂ ኤርትራ ብዛዕባ ዓበይቲ ነገራት ክንዛረብ ባህ ይብለና፣ ብዙሕ ከዓ ንሕበነሉ። ናይታ ካብ ኩሉ ዝዓበየትን ዝቐደመትን መንግስቲ ሓፂ ዜጋ ወይ ስውሉዳት ኢና እናበልና ምሕባን ንፈቱ። ብዛዕባ መንፋዓት ሰራዊት ሃገርና፣ ብዛዕባ እቲ ኣብ ሃገርና ክዝረብ ዝከኣል ፍርያትን በብዓይነቱ ሃብትን እናተሓበና ክንዛረብ ንፈቱ። ብዙሓት ሰባት ኣብ ዝቕመጥዎን ከተማታት ክንቅመጥ ደስ ይብለና። እረ ካልእሲ ትረፍ ሬሳና
ኣብ ኣዝዩ ዝጸበቐ መቓብር ክቕበር እኳ ንምነ ኣብ መርዓና ኣብ ቀብሪ ቤተሰብና ብዙሕ ሃይሃይታን ተኹስን ጭራሕ ምራሕን ነድንቕ ኣነ ከወዲ እከለ እናበልካ ምጉጣጥ ኣዝዩ ዝበለጸ ዕቤት ኮይኑ ይስምዓና ኣጻሕልካ መሃከይ ጽባሓይ ኣጋንእካ መሃከይ ቀዳሓይ ኣደራሽካ ኣደዳ ምልሃይ ዝብል መልቀስ እንተተለቕሰልና ነፍሳትና ብኡ ንብኡ ናብ ገነት ዝሰግራ ኮይኑ ይስምዓና ርግጽ ናይ ዓለም ሰባት ኩሎም ሓበን ይፈትው እዮም ናትና ግና እምብዛ ሕልፍ ዝበለ እዩ ናይ ተቐዳሚት ሃገር ግሪኽ ዜጋ ወይ ስውሉድ ከምዚ ክንዛረብ እንተሰማዓና ከቶ ኸስተውዕለልና ኣይምኽኣለን በዚ ናይ ከንቱነት ሓሳብና እውን ኣዝዩ ምተደነቐ ናይ ተቐዳሚት ሃገር ግሪኽ ዜጋ ነቲ ዓቐን ርእስኻ ምግታእ ዝበሃል ከም ሕጊ ንብረቱ ገይሩ ይቖጽሮን ይሕልዎን ነበረ እዚ ሕጊ ምስ ባህርዩ እተሰማምዐን እተዋሃደን ሕጊ ስለ ዝነበረ ድማ ኣብ ግብሪ ንምውዓሉ ከቶ ኣይሽግሮን ነበረ እንካብ ልደቱ ጀሚሩ ክሳዕ ዕለተ ሞቱ በዛ ሕጊ እዚኣ ይመላለስ ነበረ ምስ ባህሪ እቶም ቀዳሞት ግሪኻውያን ክሳዕ ክንድቲ ተሰማሚዑ ስለ ዝነበረ እውን እቲ ፍርኡ ኣብ ኩሉ ስርሖም ኣብ መጻሕፍቶም ኣብቲ ዝሰርሕዎ ዝነበሩ ህንጻታት ኣብ ክዳውንቶም ኣብ ምግቦም ንደቂ ኣንስትዮ ድማ ኣብ ኩሉ ስልማትን ይረአ ነበረ እምብዛ ዘጌጸ ክዳውንትን ስልማትን ተኸዲና ወይ ዝተሰሊማ ናብ ኣኼባት ትመጽእ ጓል ኣንስተይቲ ብፋጻን ብጸርፍን ብሕሜትን ህዝቢ ትዋረድ ነበረት ዝኾነ ይኹን ካብ ዓቐን ዝሓለፈ ነገር ብዓይነ ህዝቢ ብጽቡቕ ኣይረአን ወይስ ይጽየፍ ነበረ ኣብ ፖለቲካን ኣብ ዝኾነ ይኹን ጸወታን እውን እዚ መልክዕ እዚ ከቶ ተደምሲሱ ይፈልጥን በቲ ግዜቲ ኣዝዩ ስሙይ ዝነበረ ሓደ ጎያዪ ሓንቲ መዓልቲ ናብ ስፓርታ መጺኡ ብዛዕባ መንፈዓቱ እናተሓበነ ካልእ ሲትረፍ ብሓንቲ እግሩ ጠጠው ኢሉ ሓያሎ ሰዓታት ክሕልፍ ከም ዝኽእል ክጀሃር ብዝተሰምዐ እቲ ህዝቢ በዛ ሓንቲ ደርሆ ማይ እኳ ካባኻ ብዝበለጸ ክትገብሮ ትኽእል ነገር ክትሕበና ይግብኣካን እናበለ ካብታ ከተማ ኣባረሮ ይበሃል ናይ ደሴታት ኤጀዮን ናይ መሰጶጣምያን ገባር ወይ ዜጋ ሓደ ሪኦሞን ሰሚዕሞን ዘይፈልጡ ሃለዋቱ ግና ከም ጽውጽዋይ ኣብ ልቦም ዝሓደረ ዝደልዮ ዝገበር ዝቈጻጸሮን ዓገብ ዝብሎን ዘይብሉ ንጉስ ዝበሃል ኣብ ፈጺሙ ዘስተንክር ኣዳራሽ ዝቕመጥ ብርቱዕ ሰብ እናገበሩ ክኸብሩ እቶም ቀዳሞት ግሪኻውያን ግና ብፍጹም ሓርነትን ትኽክልነትን ዝነብሩ ንጉዳይ ሃገሮም ባዕሎም ዝፍጽሙ ኣብ ንእስ ንእስ ዝበላ ቁሸታት ዝቕመጡ ገባር ነበሩ ኣብ ትሕቲ ገዛኢ ባቢሎን ዝነበር በዓል ከተማ ኡር ወይስ በዓል ካልእ ዓዲ ወዲ ባቢሎንየ ክብል ከሎ ካብቶም ንንጉስ ባቢሎን ግብሪ እናገበሩ ፍቓዱ ድማ እናፈጸሙ ዝነብሩ ሚልዮናት ሰባትስ ሓደየ ማለቱ ነበረ ሓደ ግሪኻዊ ወዲ ኣተነ ወይስ ወዲ ዝኾነ እትኹን ካልእ ከተማ ወይ ከዓ ቁሸትየ እናበለ ክሕበን ከሎ ግና ንሳ ከተማይ ወይስ ቁሸተያ ብዘይፍቓደይ ብኻልእ መገዲ ኣይትመሓደርን ብዘይፍቓደይ ካልእ ሰብ ኣይሰፍራን ማለቱ ነበረ ወዲ ሓንቲ ቁሸት ወይ ከዓ ወዲ ሓንቲ ከተማ ዝኾነ ግሪኻዊ ነታ ከተምኡ ኣጸቢቑ ክፈልጣ ንሰባ ድማ በብሓደ ከዋልዶም ይኽእል ነበረ እታ ከተምኡ ከተምኡ እያ እቶም ብመዓልቲ ዕዳጋ ናብኣ ዝመፁ ሰባት ከዓ ምንም እኳ ደቂ ሃገሩ እንተኾኑ ንተግባር ዕዳጋ ዝመፁ ኣጋይሽ እምበር ኣብ ገለ መሰል ኣይነበሮምን በቲ ንሱ ዝብሎን ዝኣምኖን እታ ሃገሩ ናይ ኣቦታቱ ደምን ረሃፅን ዝነጠባ ኣዕፅንቶም ከዓ እተቐብራ ቦታ እያ እታ ውሽጢ ከተምኡ ትርከብ ቤት ከዓ በዓልቲ ቤቱን ደቁን ዝነብሩላ ቅድስቲ ሰፈር ኮይና ትረአዮ እታ ከተምኡን እታ ስድራ ቤቱን ምልእቲ ዓለም ኮይነን ይረአዮ ነበራ
ሓደ ወዲ ባቢሎን ወዲ እስያ ወዲ ደሴታት ኤጀዮ ካብቶም ሚልዮናት ማንም ሰባት ሓደ ኮይኑ ይቝጸር ነበረ እምበር ብፍላይ ከም እኹል ሰብ ገይሩ ዝቝጽሮ ሓደ እኳ ኣይነበረን። እቲ ግሪኻዊ ግና ብኻልኦት ብጾቱን ደቂ ሃገሩን እተፈልጠ ንሱ እውን ንኻልኦት ዝፈልጦም ፍሉጥ ገባር ነበረ። እቶም ጐረባብቱ ከም ዝጥምትዎ ይፈልጥ እሞ ነቲ ዝገብሮ ኹሉ መዚኑ ይገብሮ። ቅነ እንተቐነየ መዝሙር እንተውፅአ መጽሓፍ እንተጸሓፈ እቶም ደቂ ዓዱ ብቕጽበት ይሰምዕዎን ይፈልጥዎን። በዚ ምኽንያት እዚ እውን ነቲ ዝገብሮ ኹሉስ ኣብ ቅድሚ ዘስተውዕሉ ዝፈልጥዎ ሰባት ከም ዝቐርብ እናፈለጠ ይገብሮ ነበረ። በዚ ከምዚ ዝበለ መንፈስ ይምራሕ ስለ ዝነበረ ሓድሽ ኣገባብ ኣመሓዳድራ ሃገርን ኣመራርጻ ስልጣን መንግስትን ይሕንጽጽ ነበረ። ነቲ ግሪኻውያን በቲ ግዜ እቲ ዝገብርዎ ዝነበሩ ሎሚ ናይ ዓለም ሕዝብታት ምስ ኩሉ ፍልጠቶምን ጥበቦምን ገና ኣይበጽሕዎን ክበሃል ምተኸኣለ። እዚ ከምዚ ዝበለ ንዓለም መራሒ ዝኸውን ንብረትን ኣገባብ መንግስትን ብመንግስቲ እስክንድር ዓብዪ ኣዝዩ ሰፍሐን ማዕበለን። ግናኸ መንግስቲ ግሪኽ እናሰፍሐት በዝኸደትስ እቲ ቅድም ዝነበረ ፎኩስን ቅኑዕን ዝኾነ ንብረት እናጠፍአ ክኸይድ ጀመረ። ከቶውን ኣይተመልሰን። ሰሙናዊ ጋዜጣ ቁፅሪ 326 ዕለት 2 ወርሒ 12 1948 ሰላም ንዓኹም ይኹን ዝኸበርኩምን ዝኸበርክንን ኣፍቃር ስፖርት ኣብ ናይ ሎሚ 3 ሕዳር 2021 ሰሙናዊ ናይ ስፖርት መደብና ንውድድር ሻምፒዮን ኩዕሶ እግሪ ትሕቲ 20 ዓመት ደቂ ኣንስትዮ ሃገራት ሴካፋ ኣብ ኣህጉራዊ ውድድራትን ግጥማትን ብተደጋጋሚ ንዝተረኣየ ህድማ ኤርትራውያን ተጻወቲ ከምኡውን ካልኦት ኣህጉራዊ ፍጻሜታት ስፖርት ሒዝናልኩም ደበኺልና ኣለና። ምክትታልኩም ብኽብሪ ንዕድም። ካብ ቀዳም 30 ጥቅምቲ ኣትሒዙ ኣብ ዩጋንዳ ክካየድ ዝቐነ ውድድር ሻምፒዮን ኩዕሶ እግሪ ትሕቲ 20 ዓመት ደቂ ኣንስትዮ ሃገራት ሴካፋ ሎሚ 3 ሕዳር ክፍጸም እዩ። ኣብዚ ሃገራት ዩጋንዳ፣ ኢትዮጵያ፣ ታንዛንያ፣ ብሩንድን ጅቡትን ዝተሳተፋሉ ውድድር ክትጻወት ዝቐነየት ኤርትራ ብታንዛንያ 1-0 ብኢትዮጵያ 5-0 ብዩጋንዳ 2-0 ክትርታዕ እንከላ ኣብ ልዕሊ ጅቡቲ ድማ ተኸላኻሊት ሪም ገዛእን ኣጥቃዒት ዲያና ስቲፋኖስን ምስ ሰኪዐት ብዘወሃደን 2 ኳዕሳሱ ናይ 2-0 ዓወት ኣመዝጊባ። ብሓፈሻ ኣብዚ ኣብ ንጅሩ ዝተባህለየ ከተማ ሳለስ ዘሎ ውድድር ዛጊት ኣብ 9 ግጥማት 52 ጎላት ተኣንጊድሎ። ነዚ ውድድር ኣብ ኩሉ ግጥማተን ዓወት ዝቐንዐን ዩጋንዳን ኢትዮጵያን ብጸብለልታ ጎል ተፈላለየን ብ12 ነጥቢ ቀዳመይትን ካልአይትን ኮይነን ይመርሕዎ ኣለዋ። ኣብ ላዕለዋይ መሳልል ተኾይጣ ዘላ ዩጋንዳ 20 ጸብለልታ ሸቶ ክህልዋ እንከሎ ኢትዮጵያ ድማ 14 ጎላት ኣውሃሊላ ትርከብ። ከም ውጽኢት ናይዚ ኣብዚ ሎሚ ኣብ መንጎ ዩጋንዳን ኢትዮጵያን ሰላሰል ወሳኒ ጸወታ ዩጋንዳ ዋንጫ ሴካፋ ንምልዓል ወይ ንኽትዕወትን ወይ ከዓ ማዕረ ንኽትወፅን 2 ዕድል ሒዛ ናብ ሜዳ ከተኣትያ። ኢትዮጵያ ብወገና ዕድላ ሓንቲ ኮይና ክትዕወት ጥራይ ዘዋጻ። ደረጃ ካልኦት ሃገራት ምስ ንርኢ ታንዛንያ ብ6 ነጥብን ባዶ ጸብለልታ ጎልን ሳልሰይቲ፣ ብሩንዲ ብ3 ነጥብን ባዶ ጸብለልታ ሸቶን ራብዒቲ፣ ኤርትራ ብ3 ነጥብን 6 ዕዳ ጎላትን ሓምሸይቲ፣ ጅቡቲ ብዘይ ነጥብን 28 ዕዳ ጎላትን ናይ መወዳእታ ተርታ ተሰሪዐን ይርከባ። ኣብዚ ናይ ሎሚ ዕለት መርሃ ግብሪ ኣብ መንጎ ኤርትራን ብሩንድን ከምኡውን ኣብ መንጎ ታንዛንያን ጅቡትን ዝካየድ ግጥማት እውን ተኻቲትሎ። ብድሕሪ ፈላሚ ዓወት ኤርትራ ኣሰልጣኒት ሃገራዊት ጋንታን ተጻዋታይ ክለብ ተስፋን ዝነበረ ጀማል ኢብራሂም ኣንጻር ብሩንዲ ኣብ ዝግበር መዛዘሚ ግጥም ደጊምና ዓወት ንኸነመዝግብ ኣበርቲዕና ክንሰርሕ ኢና ኢሉ። ጀማል ብተወሳኺ ዋላ እኳ 5 ካብ ኣባላት ሃገራዊት ጋንታ ኤርትራ እንተተሰወራ ኣእምሮ ዝተረፋ ተጻወቱ ኣብ ርጉእ ከም ዘሎ ሓቢሩሎ። ኣብ ዝሓለፈ ሰሙን 5 ኣባላት ናይታ ኣብ ኡጋንዳ ኣብ ውድድር ሻምፒዮን ኩዕሶ እግሪ ሃገራት ሴካፋ ደቂ ኣንስትዮ ትሕቲ 20 ዓመት እትሳተፍ ዘላ ሃገራዊት ጋንታ ኩዕሶ እግሪ ኤርትራ ኣብ ከተማ ጅንጃ ካብ ዝርከብ መዕረፊ ሆቴልን ከም ተሰውራ ብመልክዕ ዜና ኣቕሪብናልኩም ከም ዝነበርና ዝዝከር እዩ። ብመሰረት ፖሊስ ዩጋንዳ ቀዲሙ ዝሃቦ ሓበሬታ እተን ብ3 ሕዳር ንጎስ ተሰውራ 5 ኤርትራውያን ተጻወቲ ጓል 16 ዓመት ልዋም ሰሎሞን ይስቅ፣
ጓል 17 ዓመት ዮርዳኖስ አብርሃም መሐመድ፣ ጓል 19 ዓመት ትርሐስ ሃብቴ ክንፉ፣ ደቂ 18 ዓመት ሸማት ፍጹም ረካን ራይል ሚካኤል ካሕሳይንን ወሃብቓል ፖሊስ ዞባ ኪራ ጄምስ ሙቢ ዝሓለፈ ቀዳም ኣብ ዝሃቦ ጋዜጣዊ መግለጺ እተን ተሰዊረን ዘለዋ ተጻወቲ ኣብ ዩጋንዳ ምስ ዝነብሩ ማሕበረሰብ ኤርትራውያን ምትእስሳር ነይርዎን ከይከውን ንምርጋጽ ኣብ መዕረፊአን ሓዲገንኦን ዝኸዳ ሰነዳት ኣብ ምምርማር ከም ዝርከብ ሓቢሩ ንሱ ብምቕጻል ኣባላቱ ኣብ ልዕሊ ነቲ ህድማ ተሊሞሞ ይኾን እዮም ኢሎም ጥርጣራታት ዘሕደርሎም ገለ ነበርቲ ዩጋንዳ ዝኾኑ ኤርትራውያን ስድራ ቤታት መርመራታቶም ኣጽዕቖም ከም ዘለዉ ኣፍሊጡ ብዘይካ ዝንሱ ክፍሊ ፎረንሲክስ ፖሊስ ብወገኖም ኣብ መዕረፊ ሆቴል ተንተጻወቲ ንዝተረኽበ ነፍሲ ወከፍ ኤግዚቢት ብምምርማር ናብቲ ተሓቢእናሉ ዘለዋ ቦታ ከምርሕ ዝኽእል ጭብታት ኣመት ንምርካብ ይጽዕሩ ከም ዘለዉ ኣረድዩ ጄምስ ሞቢ ብተወሳኺ ፖሊስ ሕጋዊ ደረት ቪዛ ናይ ተንተጻወቲ ቅድሚ ምውዳቑ ነተን ተሓቢአን ዘለዋ 5 ተጻወቲ ሃገራዊት ጋንታ ኤርትራ ብወለንታ ንኸረከብዎን ንማሕበረሰብ ኤርትራ ኣብ ዩጋንዳ ንምእማኖም ይፍትን ከም ዘሎ ኣውኪዩ ሃገራውያን ጋንታታት ኩዕሶ እግሪ ኤርትራ ይኹና ክለባት ኤርትራ ኣህጉራዊ ግጥማት ንምክያድ ናብ ደገ ኣብ ዝገሻሉ እዋን ኣባላተን ካድሙ ምርኣይ ልሙድ ክስተት ካብ ዝኸውን ዓመታት ኣቑፂሩሎ ኣብ ዩጋንዳ ትሕተም ጋዜጣ ዴይሊ ሞኒተር ኣብ ናይ ቀዳም 6 ሕዳር ሕታማ ዘ ዲስኣፒሪንግ ኣክት ኦፍ ኤርትሪያንስ ኦቨር ዘ የርስ ማለት ንዓመታት ዝቐጸለ ተግባር ምስዋር ኤርትራውያን ኣብ ትሕቲ ዝብል ኣርእስቲ ነዚ ክስተት ዝፍትሽ ዓንቀጽ ኣብ ገጻታ ኣስፊራላ ነዚ ጽሑፍ እዚ ተርጊምና ኣለና ስዒቡ ይቐርብ ቀዳመይቲ ፍቕዲ ሃገራዊት መዝሙር ኤርትራ ኣብ ልዕሊ ባርባራውያን ጸላእትን ዝተመዝገበ ዓወት ትገልጽ ብተወሳኺ እውን ንሓርነት ሃገር ብህዝቢ ዝተኸፍለ መስዋእቲ ትጠቅስ ዝቕጽላ ሕጡብ ግጥምታት ንኤርትራ ንውፅዓት ምችእት እያ ኢለን ይውድሳ ኤርትራውያን ተጻወቲ ኩዕሶ እግሪ ዝሓለፈ ሰሉስ ብኢትዮጵያ 5 ባዶ ቅድሚ ምስዓረን ሃገራዊ መዝሙር ንኽዝምራ ደው ኣብ ዝበላሉ ትሕዝቶ ናይታ ብሰሎሙን ፀሃየ በራኺ ዝተደርሰት መዝሙር ን5 ካብ ኣባላተን ስምዒት ኣይፈጠረለንን ምናልባት እውን ንመብዛሕተን ክኸውን ይኽእል ንጽባሒቱ ሉዋም ዮርዳኖስ ትርሓስ ሻማትን ራሄልን ዝተባላ 5 ተጻወቲ ኣብ ጅንጃ ካብ ዝርከብ መዕረፊ ሆቴልን ተሰዊረን ብውሕዱ ክሳብ ጋዜጣና ናብ ሕትመት እተኣቱ ድማ ኣሰረን ኣይተረኽበን ፖሊስ ንጉዳየን ጉዳይ ምጥፋእ ብዝብል ክሲ ብምሓዝ ብቁጽሪ ፋይል CRB 871 እዝባር 221 መዝገብ ከፊቱ ንምህዳንን ጀሚሩሎ ኤርትራውያን ተጻወቲ ኣብ ከምዚ ዝኣመሰለ ውድድር ወይ ኣጋጣሚ ክስወሩ እዚ ናይ ዝሓለፈ መዓልታት ናይ ፈለማ ኣይኮነን ሴካፋን ፌደሬሽን ኩዕሶ እግሪ ዩጋንዳን እዚ ጉዳይ ከም ዘይምልከቶም ይሕብሩ ሓላፊ መራኸቢታትን ምውዕዋዕን ሴካፋ ሮጀርስ ሙሊንድዋ እዚ ጉዳይ ካብ ቁፅር ሴካፋን ሃገራዊ ፌደሬሽን ኩዕሶ እግሪ ዩጋንዳን ወጻዩ ብዝያዳ ኣካላት ጸጥታ ክመርሑናዮም ይብል ንሱ ብተወሳኺ እቲ መደብ ኣቐዲሙ ኣብ ኣስመራ ዝተወጠነ እዩ ዝመስል ከም ዝመስለኒ ኣብዚ ዘሕግዝወን ፈለጥቲ ነይሮም እዮም ኣብ ርእሲ ድማ ኡጋንዳ ንኣጋይሽ ተጋይሽ ሃገር እያ ብወገና እዚ ልምዲ እዚ ንፀወታና ወይ ንውድድርና ሕማቕ ምስሊ ዝህብ ስለ ዝኾነ ንኹንኖን ከምኡውን ኣይነተባብዕን ብምባል ርእቱ ይገልጽ ሙሉንዲዋ ብተወሳኺ ኣብ ልዕሊ ኤርትራ ክውሰድ ንዝኽእል መቕጻዕቲ ኣመልኪቱ ኣብ ዝሃቦ መምርሒ ኣይፋል ኢሉ መቕጻዕቲ ከም ዘይውስኑ ድሕሪ ምርጋጹ መንእስያት ሃገሮም ምእንታን ከፍቅሩ ፌደሬሽን ኩዕሶ እግሪ ኤርትራ ይኹን መንግስቲ ኤርትራ ዝጻወትዎ ዓቢ ተራ ኣለዎም እቶም ተጻወቲ ቅድሚ ካብ ሃገሮም ምብጋሶም እቲ ፌደሬሽን ከዘራርቦም ኣለዎ ኢለ ይኣምን ይብል ብኣሽሓ ዝቑጸሩ ኤርትራውያን ካብቲ ካብ 1991 ኣትሒዙ ኣብ ስልጣን ዝርከብ ኢሳያስ ንምህዳም ብቐጻሊ ዕቑባ ይሓቱ እዚ ዕድሚኡ ኣብ ሰብዓታት ዝርከብ መራሒ ብሕቡራት ሃገራትን ኣምነስቲ ኢንተርናሽናልን ብኸቢድ ጥሕሰት ሰብኣዊ መሰላት ይኽሰስ ሓደ ስሙ ከይጠቐሰ ምስ ጋዜጣና ክዘራረብ ፈቓደኛ ዝኾነ ኣባል ማሕበረሰብ ኤርትራ ኣብ ዩጋንዳ በዘን ዘምልጣ ተጻወቲ ሕጉሳት ምዃኖምን ዝሓሸ መጻኢ ክህልወን ጸሎቶም ከም ዘዕርጉለንን ይዕልል ሕማቕ እዩ ኣዝዩ ሕማቕ ብምባልካ ኣብ ሃገሮም ንዘሎ ኩነታት ይገልጾ ኣምነስቲ ኢንተርናሽናል ኣብ 2020-2021 ናይ ኩነታት ሰብኣዊ መሰላት ዓለም ኣመልኪቱ ኣብ ዘውፅኦ ጸብጻብ ነታ ኣብ ቀርኒ ኣፍሪቃ ትርከብ ኤርትራ ዝጸንከረ ምምያ ወይ ሰንሰርሺፕ ዝግበረላ ሃገር ብምባል ይገልጻ ሰበስልጣናት ኤርትራ ኣብ 2001 ንዘይ መንግስታውያን ማዕከናት ዜና ካብ ዝእግድወን ንድሓር ኣብቲ ሃገር ሓሳብካ ናይ ምግላጽ ሓርነት የለን እቲ ኤርትራዊ ንኹለን ሰናይ ይምነ የለን ኩሉ ነዘን ኣምሊጠን ዘለዋ ተጻወቲ ብጽቡቕ ክቕበለን ኣለዎ እምበር ኣብ ትሕቲ ቀይዲ እቲኹም ናብ ገሃነም ኣይትምለስወን ብኽፉእ ክሳቕያየን ምናልባት ኣይንፈልጥን ኢና ስድረን እውን እቲ ዋጋ የኸፍልዎ ይኾኑ ስልየን ንጽሊ ምስጋና ንእግዚኣብሔር ይኹኖ ሃገርኩም ዩጋንዳ ጽቡቕ እዩ ይብል ኣብ 2006 ዓ.ም 4 ተጻወቲ ናይታ ኣዝያ ዕውቲ ክለብ ዝኾነት ቀይሕ ባሕሪ ብድሕርቲ ብክለብ ታስከር ብድምር ውጽኢት 4-1 ዝተሳዕረትሉ ግጥም ሻምፒዮንስ ሊግ ካፍ
ኣብ ከተማ ናይሮቢ ኬንያ ተሪፎም ድሕሪ 5 ዓመታት ክሳብ 13 ዝበጽሑ ኣባላት ናይዛ ክለብ ግጥም ሻምፒዮን ክለባት ሴካፋ ድሕሪ ምስልሳሎም ኣብ ከተማ ዳር ኤስ ሰላም ታንዛንያ ኣብ ዝርከብ ቤት ጽሕፈት ላዕለዋይ ተጸዋዒ ጉዳይ ስደተኛታት ወይካ ዩኤንኤችሲአር ዕቑባ ሓቲቶም ኣብ ወርሒ ታሕሳስ 2007 ፍርቂ ደርዘን ተጻወትን ሓለፍትን ናይታ ኣብ ውድድር ሴካፋ ኣብ ልዕሊ ዩጋንዳ 3-2 ዝተዓወተት ሃገራዊት ጋንታ ኤርትራ ኣብ ታንዛንያ ኢዶም ሂቦም እዚታት ንመንግስቲ ኤርትራ ኣብ ኣህጉራዊ ግጥማትን ውድድራትን ንዝግበር ጽምዶ ንኽስርዞ ኣገዲድዎ እዩ ኣብቲ እዋን እቲ እዚ ውሳነ እዚ ነቲ ሃገራዊት ጋንታን ሻምፒዮን ሊግ ኤርትራ ንዝኾነት ክለብ ኣልታሕሪርን በኣሉታ ጸሊወን ኣህጉራዊ ጸቕጥታት ንኤርትራ ውሳኔኣ ንኽትልውጥ ክቕስባ እኳ እንተኻእለ ብዘይገለ ነገር ወይ ቅድመ ኩነት ግን ኣይነበረን እቶም ሰበስልጣን ኣባላት ሃገራዊት ጋንታ ኤርትራ ኮይኖም ክገሹ ዝተመጹ ተጻወቲ ቅድሚ ካብ ሃገር ምውጾም ከም ውሕስነት ከትሕዝዎ ዝግባእ መጠን ገንዘብ ሰሊዖምን ሓረግ ስድራ ቤቶም ከመዝግቡ ከም ዝግብኦምን ኣፍሊጦም ነዚ ጉዳይ እዚ ሓደ ካልእ ኤርትራዊ ንሃገርካ ወኪልካ እናገሽካ ክነስኻ ብነጻ ክትወፅእ ኣይትኽእልን ኢኻ ወላ እውን ስድራኻ ፍሉጣት እንተኾኑ ብድሕሪት ገለ ነገር ከተስተልም ኣለካ ብምባል የብርህ እዚ ስጉምታት እዚ ነቶም ተጻወቲ ሓርነት ካብ ምንዳይ ኣይዓንቀጾምን ኣብ 2009 ዓ.ም ኣብ ናይሮቢ ኬንያ ካብ ዝተኻየደ ውድድር ሲኒየር ቻሌንጅ ካብ ሴካፋ ሓደ ኣሰልጣንን ሓደ ሓላፊ ጋንታን ጥራይ ናብ ሃገሮም ክምለሱ እንከለዉ 13 ተጻወቲ ሃገራዊት ጋንታ ድማ ተሰዊሮም ድሕሪ ምጽንሖም ኣብ ዝቐጸለ ዓመት ናብ ከተማ ዳር ኤስ ሰላም ብምቕናዕ ዕቑባ ሓቲቶም ኣብ 2012 ዓ.ም ሃገራዊት ጋንታ ኤርትራ ኣብ ከተማ ካምፓላ ዩጋንዳ ኣብ ውድድር ሲኒየር ቻሌንጅ ካብ ሴካፋ ንምጽዋት ኣብ ዘቕንዐትሉ ኣዝዩ ጽኑዕ መምርሒታት ኣብ ግብሪ ውዒሉ ነይሩ እዚ ይኹን እምበር ኣብዚ እውን 17 ኣባላት ናይታ ሃገራዊት ጋንታ ኣብታ ሃገር ተሪፎም ናይ ዕቑባ ሕቶ ኣቕሪቦም ኣንጻር ቦትስዋና ግጥም መጻረይን ዋንጫ ዓለም ድሕሪ ምክያዶም ናብ ኣገሮም ምምላስ ሓንጊዶም ኣብ 2019 ዓ.ም እውን ብተመሳሳሊ 5 ተጻወቲ ሃገራዊት ጋንታ ኤርትራ ትሕቲ 20 ዓመት ኣንጻር ኬንያ ግጥም ፍርቂ ፍጻሜ ቅድሚ ምስላጦም ኣዕሪፎምሉ ካብ ዝነበሩ ኣብ ከተማ ጂንጃ ኡጋንዳ ዝርከብ ሆቴል ተሸሪቦም ኣስማት እዞም ተጻወቲ ሄርሞን ፍስሃየ ዮሃንስ መዋእል ተስፋይ ዮሴፍ ስሞን ኣስመላሽ መኮነን ደይበን ግብፃዊ ህንጻብን ግርማይ ሃኒባልን እዩ 4 ካብዚኦም ኣብዚ ቀረባ እዋን መንገዲ ሕሳብ ትዊተር ዋን ደይ ስዩም ዝተባህለ ስቃይ ህዝቢ ኤርትራ ንምኽታም ዝሰርሕን ዝንቀሳቐስን ጉጅለ ሰብኣዊ መሰላት መልእኽቲ ዝሓዘለ ቪድዮ ዘርጊሖም ነይሮም ኣብቲ 11,000 ግዜ ዝተረኣየ ቪድዮ መዋእልን ብጾቱን ልኡኻት መንግስቲ ኤርትራ ይሃድንዎም ከም ዘለዉ እንተደኣ ተረኺቦም ድማ ናብ ሃገሮም በስገዳድ ክምለሱን ከም ውፅኢት ናይ ዝኸኣ ህይወቶም ክስእኑን ከም ዝኽእሉ ብምግላጽ ሓገዝ ሓቲቶም መዋእል ብተወሳኺ ኣብ መልእኽቱ ኣብ ከቢድ ሓደጋ ስለ ንርከብ ሓገዝ ንደሊ ኣለና ምኽንያቱ እንተዳሒዞምና ማእሰርትን ሞትን ከስዕብ ዝኽእል ክትሓስቦ ዘእግም መቕጻዕቲ እውን ክወርደና ይኽእል እዩ ኢሉ ጋዜጣ ዴይሊ ሞኒተር ኣብ መወዳእታ ጋዜጣና ኣብ ኩነታት ዞም ተጻወቲ ሓድሽ ምዕባለ እንተሎ ንምፍላጥ ንቤት ጽሕፈት ላዕለዋይ ኮሚሽን ስደተኛታት ሕቡራት ሃገራት ተወኪሳ ነይራ እንተኾነ ግን ናብ ማሕተም ክሳብ ንኣቱ ዝኾነ ይኹን መልሲ ኣይረኸብናን ብምባል ዓንቀጽ ኣዛዚማ ب7 تحساس 1980 ዝተወልደ ጆን ቴሪ ሓለቓ ጋንታ ቼልሲ ኣስቶን ቪላ ከምኡውን ሃገራዊት ጋንታ እንግሊዝ ነበረ ሓያል ተኸላኸላ እዩ ብርእሲ ጎል ናይ ምዝጋብ ፍሉይ ብቕዓት ዝነበሮ ቴሪ ኣብ ዝሓለፈ መዓልታት እዩ ንፈለማ ግዜ ናይ ትዊተር መዝገብ ወይ ድማ ሕሳብ ከፊቱ እዚ ወዲ 40 ዓመት እንግሊዛዊ ነዚ ሕሳብ ምስ ከፈተ ብኡ ንብኡ ኣብ ኢንስታግራም ንዝከታተልዎ ሰዓብቱ ብዛዕባ ሓድሽ ናይ ትዊተር መዝገቡ ኣፍሊጦም ድሕሪ ሒደት ሰዓታት ድማ እንግሊዛዊ ተጻዋታይ ክሪኬት ዝነበረ ኬቨን ፔተርሰን ሙቕ ኣቀባብላ ብድኽነት ማንቸስተር ዩናይትድ ካብ ልቡ ይስሕቕ ንዝነበረ ሓለቓ ጋንታ ጆን ቴሪ ናብ ትዊተር እንቋዕ ብድሓን መጻኻ ብዝብል ጽሑፍ ተቐቢልዎ ነዚ ዝተዓዘበ ዳቪ ዝተባህለ ደጋፊ ክለብ ማንቸስተር ዩናይትድ ብወገኑ ጋንቱ እናተዘንጠለት ክርኢ ስለ ዘይተዋሕጠሉ ኣብ እግሪ ጽሑፍ ናይ ኬቪን ፔተርሰን በዓልቲ ቤትካ ንቴሪ ከይትስዕቦ ግዳ ብዝግባእ ተኸታተል ዝብል መልእኽቲ ብምቕማጥ ንጆን ቴሪ ጎፂኡ ሕነ ጋንቱ ክፈዲ ፈቲኑ ኣብ 2009 ጆን ቴሪ ምስ ኣፍቃሪትን ኣደ ሓደ ወዱን ንዋይን ብሪጅ ዝነበረት ቫኔሳ ፐርነሰል ጾታዊ ዝምድና ከም ዝመስረተ ብማዕከና ዜና ዓዲ እንግሊዝ ዲቕ ዝበለ ክሲ ቀሪቡሉ ነይሩ ብስሪ እዚ ክሲ ቴሪ ምስቲ ኣብ ክለብ ቼልሲን ሃገራዊት ጋንታ እንግሊዝን ኣብ ጎኑ ስለፍ ዝነበረ ናይ ቀረባ ዓርኩ ዋይን ብሪጅ ክባተቕ እንከሎ ኣሰልጣኒ እንግሊዝ ዝነበረ ኢጣልያዊ ፋቢዮ ካቤሎ ድማ ንመዝነት ሓለቓ ጋንታ ካብኡ ቀንጢጡ ንሪዮ ፈርዲናንድ ከኣስረሉ ተቐሲቡ ድሕሪ ሓደ ዓመት ኣብ ናይ ጸወታ ዘመኑ 74 ጎላት ዘመዝገበ ጆን ቴሪ ምስቲ ድሮ ናብ ክለብ ማንቸስተር ሲቲ ሰጊሩ ዝነበረ ብሪጅ ንፈለማ እዋን ኣብ ሜዳ ኣብ ዝተራኸበሉ ጸወታ ቅድሚ ምጅማሩ ኢዱ ብምዝርጋሕ ንብሪጅ ሰላምታ ክልግሰሉ ፈተነ ኣካይዱ እኳ እንተነበረ እቲ ካብ ማዕሙቕ ልቡ ዝቐሓረ ብሪጅ ግን ተመጣጣኒ ግብረ መልሲ ክህብ ኣይተረኣየን
እምበኣር ደጋፊ ዩናይትድ ዴቪድ ንፔተርሰን በዓልቲ ቤትካ ንቴሪ ከይትስዕቦን ደግዳ ብዕቱብ ተኸታተላ ክብሎን ከሎ ነዚ ቅድሚ 12 ዓመታት ዝተገብረ ፍጻሜ ንምፍሓር እዩ ጆን ቴሪ ብሸነኹ ኣብ ኩዕሶ እግሪ ጥራይ ዘይኮነ ኣብ ትዊተር እውን ሰናፍ ኮይኑ ኣይተረኽበን ንዳቪድ ንበዓልቲ ቤትካ ኣብዚ ናትካ ሕሳብ ክዕዘባ ጸኒሐ ኣጆኻ ቅሰን ዝብል ዓጸፌታዊ መልሲ ብምሃብ በዓልቲ ቤት ዳቪድ ንዕኡ ዝበቅዕ ትርኢት ከም ዘይብላ መሊሱሉ ቀጺሉ ዳቪድ ናይ ሰሓቕ ምልክት ምግባር ንቴሪ ኣብ ዝሃቦ መልሲ ሓቂ ንምዝራብ በዓልቲ ቤተይ ኣብዚ መዝገብ ኣይተለጠፈትን ዘላ ግን ዘይጸበንን ዘይገፍሓንን ዝግባእ መልሲ ይብካኒ ብምባል ቴሪ ንዝሃቦ ምላሽ ኣድኒቑ ምስ ቸልሲ ኮይኑ 5 ዋናጩ ፕሪምየር ሊግ 5 ጽዋ ቴፌ 3 ዋናጩ ሊግ ኩዕሶ እግሪ እንግሊዝ ሓንቲ ጽዋ ሻምፒዮንስ ሊግ ኤውሮጳን ዘለዓለ ቴሪ በዚ ደው ኣይበለን በል ኣብ ትዊተር ክትልጥፋ ካብ ዘይከኣልካ ብዙሕ ግናይ ክትከውን ኣይትኽእልን እያ ብምባል ንዳቪድ ብመልክዕ ኣሽሙር ሓጭጭሉ ኣብ ማዕከን ዜና ቢቢሲ ማች ኦፍ ዘ ደይ ንዝተሰሚየ ውሩይ ናይ ኩዕሶ እግሪ መደብ ን22 ዓመታት ዝመርሐ ጋሪ ሊንከር ሓደ ተወሳኺ ፓኪስታናዊ ስደተኛ ኣብ ቤቱ ክዕቆብ ምዃኑ ኣፍሊጡ ቅድሚ ሓደ ዓመት እውን ንካልእ ፓኪስታናዊ ስደተኛ ኣብ መንበሪ ቤቱ ዘተኣናገደ ሊንከር ነዚ ገና ተማሃራይ ዘሎ ካልኣይ ስደተኛ ከም ኣባል ስድራ ቤቱ ሙሉእ ብምሉእ ኣብ ገዝኡ ንምንብባር ሕጋዊ ወረቓቕቲ ኣብ ምስላጥ ከም ዝርከብ ወሲኹ ሓቢሩ እዚ ወዲ 60 ዓመት እንግሊዛዊ ስደተኛታት ንምሕጋዝ ሓያል ባህጊ ከም ዘለዎን ጸጉኡ ድማ ብቐጻሊ ንጽጉማት ኣብ ምርዳእ ንኸውዕሎ ድሌት ከም ዘለዎን ይንገረሉ ሊንከር ምስ ጋዜጣ ዘሳን ኣብ ዘካየዶ ቃለ መጠይቕ ነቶም ብቦምባታት ዝጥቅዑ ዘለዉ ስደተኛታት ከምኡውን ነቶም ዓቕሊ ስለ ዘጽበቡ ንህይወቶም ኣብ ሓደጋ የእትዮም ናብ ንኣሽቱ ጀላቡ ንዝንቆቱ ዘለዉ ስደተኛታት ክሕግዝ ስለ ዝደለኹ ብኻልኦት ንምንታይ ይንቀፍ ክሓስቦን ከለኹ ብፍጹም እዩ ክርዳእኒ ዘይክእል ከመይሉ ሓደ ሰብ ኣብ ልዕሊ ካልእ ሓደ ሰብ ኣዝዩ ጽንኩር ወይ ኣሸጋሪ ኩነታት ዘሎ ሰብ ርህራይ ክጎድሎ ይኽእል ሓቂኡ ብወገነይ ካብዚ ዝገብሮ ዘለኹ ሰናይ ተግባር ብዙሕ ነገራት ረኺበ ብተወሳኺ እውን ኣዝዩ ጽቡቕ ተመክሮ ኮይኑኒዩ ኢሉ ጋሪ ሊንከር ኣብ 2020 ዓመተ ምህረት ምስ ጋዜጣ ሚረር ኣብ ዝገበሮ ዕላል እውን ኣብ ዝሓለፈ 2 ዓመታት ምስ ስደተኛታት ኣዝዩ ብዙሕ ርክብ ጸኒሕኒዩ ብመንገዲ ውጥን ኩዕሶ እግሪ ኣመና ብዙሓት ንኣሽቱ ስደተኛታት ክረክብ ክኢለ ብሓቂ ፍትዋት ቆልዑት ኮይኖም ንዝኾነ ዝረኽብዎ ሓገዝ ዘመስጉን እዮም ደቀይ ኣኺሎም እዮም ስለዚ ርሒበተይ ካልእ ይትረፍ ዋላ ንግዚኡ ይኹን ንኻልኦት ክሕግዘሉ እንተደኣ ክኢለ ሕጉስ እየ ኣብዚ ቤተይ ቆልዑን ንኣሽቱን ለሚደ 4 ዕድሚኦም ኣብ 20ታት ዝርከብ ደቂ ኣለውኒ እዞም ዝሕግዞም ድማ ባህርያቶም ልዕሊ ናይ ደቀይ ከም ዝኸውን ርግጸኛ ብምባል ዓሊሉ ነይሩ ሊንከር ድሕሪ ኣስካሕካሕ ሞት ናይቲ ኣብ 2015 ዓ.ም ኣብ ገማግም ባሕሪ ግሪኽ ዝጠሓለ ኣላን ኩርዲ ዝተባህለ ወዲ 3 ዓመት ሶርያዊ ህፃንዩ ኣብ ልዕሊ ስደተኛታት ተገዳስነት ከር ጀሚሩ ተጻዋታይ ክለባት ሌስተር ሲቲ ኤቨርተን ባርሰሎናን ቶተንሃምን ዝነበረ ጋሪ ሊንከር ኣብ ዋንጫ ዓለም 1986 ብ6 ሽቶታቱ ኮኸብ ኣመዝጋቢ ጎል ብምዃን ወርቃዊ ጫማ ከም ተሸለመ ይዝከር ኣብ 1990 እውን ሊንከር ብጫ ይኹን ቀይሕ ካርድ ከይተዋበ ን16 ዓመታት ክጻወት ስለ ዝኽኣለ ካብ ፊፋ ሽልማት እሩም ፀወታ ተቐቢሉ እዩ كبرات تخاتلتنا نلومي أدالينا زنبرنا سومناوي مدب سبورت فتسيمنا لنا زمت سمون بخالق استفلالية حشتوتات كساب نرغب نقول لنا ببزلنا سلام انتعنان إذاعة الرن الدولية صوت أريتري مستقل راديو إيرنا ناتسا دمسي إرتراويان